ኣርእስተ ዜና። ዓብዪ ግድብ ህዳሰ ብሄራዊ ረብሓ ኢትዮጵያ ንክኽበር ዘኽኣለ ሃገራዊ ፕሮጀክት እዩ ክብሉ ኣማኻሪ ሚኒስትር ማይን ኤነርጂን ዶክተር ከበደ ገርባ ገሊጾም። ምክትል ፕሬዚዳንት ፓርቲ ብልጽግና ኣይተ ኣደም ፋራሕ፣ ብልጽግና ኣብ ውሽጢ ብዙሕ ፈተናታት ብምዃን ጭቡጥ ዓወታት ዘመዝግብ ዘሎ እዩ ኢሎም። ካብ ዜና ወጻኢ፣ ጉጅለ ዕጡቕ ሓይቲ ንኣኽበርቲ ሰላም ኬንያ ከም ወረርቲ ከም ዝርእዮም ኣጠንቂቑ። ሰላም ጥዕና ሃበለይ ክቡራት ተመልከትና፣ ሰዓትና ኣኺሉ መኣዲ ዜና ኢና ሒዝና መጺና ዘለና። ምስ ዜናታት ኣነ ብርሃን ፍስሃየ። ድሕሪ ሓጻር መሰጋገሪት መልእኽቲ ተመሊስና ክንራኸብ ኢና። ሀገር ጎረቤቱ ተጣርታለች፣ ለሁሉም ደጉን አልማለች፣ ሲፈጥራት በሰጣት ልዩ ጸጋ ትከፈል ዋጋዋ ቀኗ ይንጋ። ኢትዮጵያ በፍቅር ተወልዳ፣ ትታይ ባለም ዳግም ተወልዳ። ናብ ፈለማይ ዜና ክሓልፍ፣ ቀዳማይ ሚኒስትር ኣብይ ኣሕመድ ኢትዮጵያ ኩለ መዳይ ንዝኾነ መፍትሒ ልምዓት መሰረት ንምግባር ብጽንዓት ጠጠው ምባላ ኣረጋጊጾም። እቶም ቀዳማይ ሚኒስትር ሎሚ ኣብ ዞባ ምዕራብ ኦሞ ዑደት ምክያዶምን በቲ ዘካየድዎ ዑደት ዝተሰምዖም ታሕጓስን ዝጠመተ መልእኽቲ ኣብ ማሕበራዊ ሚዲያኦም ኣካፊሎም። እቲ ከባቢ ተፈጥሮኣዊ ጽባቐን ዓሚዩቕ ሃፍቲ ዝመልኦን ከም ዝኾነ እውን ገሊጾም። ዋላ እኳ ኩሉ ናይ ልምዓት ባህጊ ንምምላእ ግዘ ዝወስድ እንተኾነ፣ ኢትዮጵያ ኩለ መዳይ ንዝኾነ መፍትሒ ልምዓት መሰረት ንምግባር ብጽንዓት ደው ምባላ ኣረጋጊጾም። እቶም ቀዳማይ ሚኒስትር ኣብ ክልል ደቡብ ምዕራብ ኢትዮጵያ ህዝብታት ዞባ ምዕራብ ኦሞ ዝገበርዎ ዑደት ኣብ ዝሓለፉ ሰሙናት ዝገበርዎ ዘተ መበገሲ ዝገበረ ከም ዝኾነ ካብ ቤት ጽሕፈት ቀዳማይ ሚኒስትር ዝረኸብናዮ ሓበሬታ የረድእ። ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ኣብ ኡጋንዳ ኢንተቤ ዝተኸብረ መርሃ ግብሪ ሽልማት ዝኽሪ ነበር ኣፈ ጉባኤ ጃኮብ ኦላንያ የጋንዳ ተሳቲፎም። ኣፈ ጉባኤ ታገሰ ጫፎ ንመናእሰይ ኣብ ዘድሃበ መርሃ ግብሪ ዝኽሪ ኣብ ዝገበርዎ መደረ፣ መናእሰይ ኣፍሪካ ብኣፍሪካዊ ክብርታትን መንነትን ሃኒጽካ ምቕራጽ ይግባእ ምባሎም ካብ ሚኒስትር ጉዳያት ወጻኢ ዝረኸብናዮ ሓበሬታ የመላኽት። ምክትል ፕሬዚዳንትን ሓላፊ ዋና ቤት ጽሕፈትን ፓርቲ ብልጽግና ኣይተ ኣደም ፋራሕ፣ ብልጽግና ኣብ ውሽጢ ብዙሕ ፈተናታት ብምዃን ጭቡጥ ዓወታት ዘመዝግብ ዘሎ እዩ ኢሎም። ኣብ ኣዲስ ኣበባ መዛዘሚ ኮንፈረንስ ኣባላት ፓርቲ ብልጽግና ትካላት ፌዴራል ይካየድ ኣሎ። ኣይተ ኣደም ፋራሕ ኣብቲ ኮንፈረንስ ብምርካብ ኣፈጻጽማ ፍርቂ ዘመን ምርጫ ብብዙሕ ዓውድታት ዓወት ዝተመዝገበሉ እዩ ክብሉ ገሊጾም። ብመሰረት እዚ ብሃገር ቦቀል ኣተሓሳስባ ኩለመዳያዊ ምዕባለ ዝተረጋገጸላ ኢትዮጵያ ዕላዊ ኣብ ምዃን ትርከብ ምባሎም ግልጋሎት ዜና ኢትዮጵያ ጸብጺቡ። ኣብ ዓውድታት ግብርና፣ ቱሪዝምን ኢንዱስትሪን ጭቡጣት ዓወታት ከም ዝተመዝገቡ እውን ኣብሪሆም። እቲ ግድብ ናተይ እዩ ዝብል ኣበሃህላ ኢትዮጵያውያን ኣብ ዓብዪ ግድብ ህዳሰ ኢትዮጵያ ዓብዪ ስምዒት በዓል ዋናነትን ተበግሶን ከም ዝፈጠረ ኣምባሳደር ኢትዮጵያ ኣብ ኣሜሪካ ዋና ተደራዳሪ እቲ ግድብን ኢንጂነር ስለሺ በቀለ ገሊጾም። ብሕብረት ብምዃን ከበድቲ ፈተናታት እንተይተረፈ ብምሕላፍ ህንፀት እቲ ግድብ ኣብ መወዳእታ ምዕራፍ ዘብፅሑ ኣካላት ኩሎም ምስጋና ይግብኦም ኢሎም። ኣብ 2003 ዓመተ ምህረት ዝጀመረ ህንፀት እቲ ግድብ ብምትሕብባር ኣጠቓቕማ ማይ፣ ፍትሓዊ ተረባሕነትን ሰናይ ጉርብትናን ማእኸል ዝገበረ ከም ዝኾነ ኢትዮጵያ ብተደጋጋሚ እናገለፀት ጸኒሓ እያ። ከም ኣቆጻጽራ ኣውሮፓውያን ኣብ ወርሒ ጥሪ 2020 ኣብ ኣዲስ ኣበባ ኣብ ምልኢት ማይን ሓፈሻዊ ስራሕን ዓብዪ ግድብ ህዳሴ ኢትዮጵያ ዝተመልከተ ሰለስቲኣዊ ድርድር ተኻይዱ ብዘይ ስምምዕነት ከም ዝተዛዘመ ይዝከር። ነዚ ስዒቡ ኣብቲ እዋን ሚኒስትር ማይ መስኖን ኢነርጂን ዝነበሩ ኣምባሳደር ስለሺ በቀለ ጋዜጣዊ መግለጺ እናሃቡ እናሃለዉ ዝተፈጥረ ኩሉ ግዜ ከም ዘይርስዕዎ ምግላጾም ግልጋሎት ዜና ኢትዮጵያ ጸብጺቡ ኣሎ። ኣብ እዋን ጋዜጣዊ መግለጺኦም ካብ ማእኸላይ ምብራቕ ዝመጸት ጋዜጠኛ ግድቡ እንትዛዘም መን እዩ ከመሓድሮ ዝብል ግቡእ ዘይኮነ ሕቶ እንተልዕል ኣብ ዝሃብዎ ምላሽ "ኢትስ ማይ ዳም" ወይ ድማ "እቲ ግድብ ናተ እዩ" ብምባል "ንሕና ኢትዮጵያውያን ክነመሓድሮ ኢና" ዝብል ምላሽ ምሃቦም ኣዘኻኺሮም። ድሕሪ እቲ ጋዜጣዊ መግለጺ እቲ ግድብ ናተ እዩ ወይ እውን "ኢትስ ማይ ዳም" ዝብል ኣበሃህላ ኣብ ልቢ ኩሎም ኢትዮጵያውያን ሓዲሩ ህዝቢ ኣብቲ ግድብ ዘለዎ ስምዒት በዓል ዋናነት ብዝበለጸ ክብ ከም ዘበሎ ተዛሪቦም። እቲ ኣበሃህላ ኣብ ኢትዮጵያውያን ዓብዪ ምልዕዓልን ስምዒት ዋንነትን ምፍጣሩ ነቲ ግድብ ዝግበር ሓገዝ ህዝቢ ንምትሕብባር ቁልፊ ግደ ከም ዝተጻወተ ገሊጾም። የህዳሴ ጉዟችን መሐንዲሶች እኛው፣ ግንበኞችና ሰራተኞች እኛው፣ የፋይናንስ ምንጮችና አስተባባሪዎች እኛው፣ በአጠቃላይ የህዳሴ ጉዟችን ባለቤቶች እኛው መሆናችንን የሚያሳይ የባለቤትነት ማረጋገጫ ካርታችን ነው። አባይ ሀብታችን ለልማት አውለን ያለፈውን ታሪክ። ግድቡ ሲጀመር የውጭ ጉዳይ ሚኒስትርና ምክትል ጠቅላይ ሚኒስትር ነበርኩና የህዝባዊ ድጋፍ አሰባሳቢ አገራዊ ግብረ ኃይልም መሪ ነበርኩኝ። በዚህ ጊዜ መጀመሪያ አካባቢ ስንጀምር የተወሰኑ መጠራጠሮች ነበሩ። ኢትዮጵያውያን ግን ከተወሰነ ጊዜ በኋላ በአባይ ጉዳይ ላይ ምንም ሳያቅማሙ ከህፃን እስከ አዋቂ፣ ከወታደሩ እስከ ሲቪሉ፣ ከተማረው እስካልተማረው፣ ከአርሶ አደሩ እስከ ፋብሪካ ሰራተኛው ሁሉም የተሳተፈበት ነው። የመጀመሪያው 6፣ 7፣ 8 ወራት የኛ ስራ የነበረው ችግሩ ምንድነው? እንዴት ተፈጠረ? እንዴት ይፈታል? በዝርዝር መገምገም ነው። ከገመገምን በኋላ ደግሞ ጠንከር ያለ ውሳኔ መወሰን ነው። ፕሮጀክቱ ስለምንፈልገው በጊዜ ማለቅ ስላለበት ልምድ ያለው፣ ብቃት ያለው፣ መስራት የሚችል ኃይል እናስገባ ብለን አጠቃላይ የአመራር ለውጥ በቦርድ፣ በመብራት ኃይሉ፣ በፕሮጀክቱ፣ በብዙ መንገድ የአመራርና የኮንትራት ለውጦች አካሂደናል። ተመልከትቲ፣ ሕዚ ድማ ናብ ዝርዝር ዜና ክሓልፍ። ዓብዪ ግድብ ህዳሰ ብሔራዊ ረብሓ ኢትዮጵያ ንክኽበር ዘኽኣለን ምልክት ሉዓላውነት ዝኾነን ሃገራዊ ፕሮጀክት እዩ ክብሉ ኣማኻሪ ሚኒስትር ማይን ኤነርጂን ዶክተር ከበደ ገርባ ገሊጾም። እዚ ሃገራዊ ፕሮጀክት ጋህዲ ንክኸውን መላእ ኢትዮጵያውያን ከም ዝተረባረቡ እውን ገሊጾም እዮም። ንጸብጻብ ኣቤል ሙሉጌታ፣ ሙሉ ብርሃን ግርማይ። ሓንቲ ሃገር ኣብ መድረኽ ዓለም ረብሓ ክኽበር ንምግባር ጥንኩር ኢኮኖሚ ክህልዋ ከም ዝግባእ ብተደጋጋሚ ይግለጽ እዩ። ኢትዮጵያ እውን ኣብ መድረኽ ዓለም ረብሓ ንክኽበር ካብ ዘኽእሉ እቲ ሓደ ዝኾነ ግድብ ህዳሰ ሃኒጻ ሓይሊ እናፈልፈለት ትርከብ። ንዘመናት ብዘይ ረብሓ ዝጓዓዝ ዝነበረ ሩባ ኣባይ ሎሚ ብግድብ ህዳሰ ተሓጺሩ ምልክት ሉዓላውነት ሃገር ንምዃን ክኢሉ እዩ። ለምሳሌ ከሉዓላዊነት ጋር ብንመለከት፣ ንኣብነት ምስ ሉዓላውነት ኣተሓሒዝና ተርኢና፣ ኢትዮጵያ ንዘበናት ዘለዎ ሃፍቲ ከይትጥቀም ዝተገበረት ሃገር እያ። ህንፀት ግድብ ሕዳሰ ኣብዚ ሕዚ ዘለዎ ብርኪ ምብፅሑ ክሳብ ሕዚ ዝነበረ ፅዕንቶ ሙሉእ ብሙሉእ ናይ ዓርሳ ዝኾነ ሃፍቲ ናይ ምጥቃም መሰል ዕቤት ቁጠባ ሃገር ንክረጋገጽ ገይሩ እዩ ግድብ ህዳሴ ኢትዮጵያ። ግድብ ህዳሴ ኢትዮጵያ ሩባ ኣባይ ኣብ ኢትዮጵያ ናብ ረብሓ ምቕያር ከም ዘይከኣል ተገይሮም ዝተቐመጡ ጽዕንቶታት ሓሊፉ ጋህዲ ብምዃኑ ሓባራዊ ረብሓ መሰረት ዝገበረ ምትእስሳር ንክፍጠር ከም ዘኽኣለ እውን ተገሊጹ እዩ። ህዳሴ ግድብ ከመገንባቱ በፊት ግድብ ህዳሰ ቅድሚ ምህናጹ ሩባ ኣባይ ዝተንከፈ እንህቦ መልሲ ዝኸፍአ እዩ እናበሉ ንሃገርና ዘፈራርሑ ኣካላትን ሃገራትን ነይሮም እዮም። ህዝቢ ኢትዮጵያ ግና ነዚ መፈራርሒ ቃል ቦታ ከይሃበ ብሓባር ተሓባቢሩ ነቲ ህንጸት ምጅማር ክኢሉ እዩ። መሰላትና ክኽበሩ ንምግባር ኣብ ሃገርና ዘለዉ ተፈጥሮኣዊ ጸጋታት ብምልማዕ ኣብ ጉዳይ ሃገርና ዝእዝዘና ኣካል ከምዘየለ ኣርኢና ኢና። መላእ ኢትዮጵያውያን ንሃገሮም ክብሉ ካብ ኣፈላላይ ሓድነት ዝመረፅሉ ዓብይ ግድብ ህዳሰ ኣብዚ ሕዚ ዘሎ ብርኪ ንክበፅሕ ከም ዘኽኣልዎ ተገሊፁ እዩ። የፖለቲካ ልዩነቶች፣ የተለያዩ አመለካከቶች ቢኖሩንም ኣፈላላይ ፖለቲካ ኣረኣእያ እናሃለወና ንረብሓ ሃገር ክበሃል ሓደ ምዃን ከም እንኽእል፣ መሰላትና ክኽበሩ ምግባር ከም እንኽእል ዘርአናሉ እዩ። እዚ ንሓድነት ኢትዮጵያ ብጣዕሚ ዝጠቅም ነገር እዩ። ብምኽንያት ግድብ ህዳሰ ፅዕንቶታት ሕዚ እውን ዝቐፀሉ እንትኾን፣ እቲ ግድብ ግና ኣብ መዛዘሚ ብርኪ ከም ዝርከብ ተገሊፁ እዩ። ዜና ዕዳጋ። ልዕሊ 310 ሚልዮን ብር ዋጋ ዘለዎም ናውትታት ኮንትሮባንድ ከም ዝተትሓዙ ኮሚሽን ጉምሩክ ኣፍሊጡ። ካብ 13 ክሳብ 19 መጋቢት 2016 ዓመተ ምህረት ብመሰረት ዝተገብረ ክትትል 189.5 ሚልዮን ብር ኣታውን 121.3 ሚልዮን ብር ሰደድ ዝግበሩን ናውትታት ኮንትሮባንድ ኣብ ዝተፈላለዩ ቅርንጫፋት ኣብያተ ጽሕፈት ከም ዝተትሓዙ እቲ ኮሚሽን ገሊጹ ኣሎ። ካብ መንጎቶም ዝተትሓዙ ናውትታት ኣልባሳት፣ ኤሌክትሮኒክስ፣ ቡን፣ መድሓኒት፣ ጫት፣ መዕወኒ እጻት፣ መለዋወጢ ኣቑሑት መኪና፣ ዘይቲ ብልዕን ገንዘባት ዝተፈላለያ ሃገራትን ይርከብዎም። ሕዚ ድማ ናብ ዜና ወጻኢ ክሰግር። ጉጅለ ዕጡቕ ሓይቲ ንኣኽበርቲ ሰላም ኬንያ ከም ወረርቲ ከም ዝርእዮም ኣጠንቂቑ። ቀንዲ መራሒ ዕጡቓት ሓይቲ ጂሚ ሼሪዤር ኣብታ ሃገር ከም ዝዋፈር ንዝተገልጸ ፖሊስ ኬንያ ከም ወራሪ ከም ዝርእይዎ ኣጠንቂቑ። ቀዳማይ ሚኒስትራ ኣብ ወጻኢ ሃገር እንከሎ ካብ ስልጣን ክለቅቕ ዝተገደደላ ሓይቲ ኣብ መንጎ ዕጡቓት ዕስለታት ብዝካየድ ዘሎ ጎንፂ ስርዓት ኣልቦነት ካብ ዝዓስላ ኣዋርሕ ተቖጺሮም ኣለዉ። ነዚ ንምቁጽጻር ብሕቡራት ሃገራትን ኣሜሪካን ዝድገፍን ብኬንያ ዝምራሕን ሓይሊ ፖሊስ ኣብታ ሃገር ንምውፋር ጻዕሪ ይግበር ከም ዘሎ ተሓቢሩ። ቀንዲ መራሒ ዕጡቓት ሓይቲ ግና ሓይሊ ፖሊስ ኬንያ ናብ ሓይቲ እንተ ደኣ ዝዋፈር ኮይኑ ከም ጻሕታሪ ነገርን ወራርን ከም ዝርእይዎ እዩ ኣጠንቂቑ ዘሎ። ቀዳማይ ሚኒስትር ኣሪኤል ሄንሪ ኣብ ሃገሩ ዘሎ ዘይምርግጋዕ ንምግታእ ዝሕግዙ ኣኽበርቲ ሰላም ፖሊስ ንምውፋር ዘኽእል ስምምዕ ኣብ ኬንያ ምፍርራሙ ስዒቡ ዕጡቓት ጉጅለታት ናብ ሃገሩ ከይኣትዉ ከም ዝኸልከልዎ ተሓቢሩ እዩ። ነዚ ዝተፈጥረ ሓጓፍ ስዒቡ ዕጡቓት ጭፍራታት ኣብ መላእ እታ ሃገር ዘለዎም ቁጽጽር ብምስፋሕ ኣብ ብዙሓት ከባብታት እታ ሃገር ስርዓት ኣልቦነት ክሰፍን ጠንቂ ኮይንዎ እዩ። እታ ልዕሊ 11 ሚልዮን ህዝቢ ዘለዋ ሓይቲ ድማ ንዝሓለፉ ክልተ ኣዋርሕ መራሒ ኣልቦ ሃገር ኮይና ትርከብ። ተመልከቲ፣ ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ዓብዪ ግድብ ህዳሰ ብሄራዊ ረብሓ ኢትዮጵያ ንክኽበር ዘኽኣለ ሃገራዊ ፕሮጀክት እዩ ክብሉ ኣማኻሪ ሚኒስትር ማይን ኢነርጂን ዶክተር ከበደ ገርባ ገሊጾም። ምክትል ፕሬዚዳንት ፓርቲ ብልጽግና ኣይተ ኣደም ፋራህ ብልጽግና ኣብ ውሽጢ ብዙሕ ፈተናታት ብምዃን ጭቡጥ ዓወታት ዘመዝግብ ዘሎ እዩ ኢሎም። ካብ ዜና ወጻኢ፣ ጉጅለ ዕጡቕ ሓይቲ ንኣኽበርቲ ሰላም ኬንያ ከም ወረርቲ ከም ዝርእዮም ኣጠንቂቑ።